ንገንዘብ ክትብልስ ፍቑራት ክትፈላሊ? እንታይ ድዩ ዕላማኺ? ነዛ ሽግር ክንሓልፋ። ጽባሕ ጽባሕ ገዛ ኽራይ እናበሉ ሞኽታና ኣብሊዖምናስ እንታይ ደኣ ክንገብር? ኣይደልየልካን እየ ትብልዮ። ኢሂ፣ እንታይ ዝሓባእካዮ ነገር ኣለካ ድዩ? እንታይ ደኣ ሃንደበት? ገለ ምስጢር ዘለካ ኢኻ ትመስል። ሓደ ዓርከይ ኣሎ። ዋ፣ ኣሌክ፣ ምስኡ ሕደሪ ገለ ከይትብለኒ። ዋ፣ ዊዕኽን ዶ ሓቀይ? ጻዕዳ ብጻዕዳ፣ ጻዕዳ ብጻዕዳ። በቃ፣ በቃ። ቃንዛ ኣይተዘክረኒ። ናብ ዘምጸኒ ጉዳይ ክኣቱ። እሞ እንታይ ክንገብር ኢኻ ትደልየኒ ዘለኻ? ካብዚ ሕማቕ ስራሕ ንላግስ። ምሽ ናይ ክልተ ወርሒ ረኺብና ኣለና። ብድሕሪኡ ኣምላኽ ይፈልጥ። በብወገንና ከኣ ስራሕ ዳምዳም ንብል። ዋ፣ እዚ ኩሉ ዓመታት ከ እንታይ ኣሚንኪ ምሳይ ትጓዓዚ ነይርኪ? ኣብ ጥዑማት ቃላት ተሓቢእካ ኣንጻር ሕልመይ ትቃለስ ከይትህሉ ፈሪሐ። ዊኒ፣ ግምትኪ ጌጋ እዩ ዘሎ። ኣሌክ፣ ተጻዋርነተይ ርኢኻ ገና ክምዝምዛ ኢልካ ትሓስብ ተለኻ ኣብ ጌጋ መንገዲ ኢኻ ዘለኻ። እሞ ንሳ ስለ ዘፍቀረትንስ ኣነ ከ ስቕ ኢለ ከፍቅራ? ኣብ ልዕለይ ዘለካ ጉዳይ እንታይ? ፍቕሪ። ሓሶት። እምነትካ ኣፍሪስካ ብመንገደይ ክትረኽቦ ትሓስብ ረብሓ ኣይክትረኽቦን ኢኻ። እዚ ደኣ ካልኣይ ገጽ ናይቲ ዕብዳን እዩ። እዋ። እወ። ከምኡ ዲኻ ትሓስቦ? እንታይ ደኣ ክሓስቦ ደለ? በል ኪድ። ከምቶም መሳትኻ ዝሰርሕዎ ዘለዉ እሞ ስራሕ ገዛኻን ሰበይትኻን ኣመሓድር። ግሁድ ጽልኢ ጻዕዳ ብጻዕዳ፣ ጻዕዳ ተንኮል ቅባኢ ማዳ።